ክልተ ኣብ ልዕሊ 3 ዝኸውን ኣካልና ማይ እዩ። ስለዚ ንስሩዕ ስራሕቲ ክፍልታት ኣካልና እኹል ማይ ምውሳድ ኣድላይ ነገር እዩ። ይኹን እምበር ማይ ብጌጋ መንገዲ እንተተጠቒምናሉ ንብዙሓት ጥዕናዊ ፀገማት ከቃልዐና ይኽእል እዩ። ንኣብነት ንመርዘን፣ ናይ መገጣጠምቲ ቃንዛ፣ ድንጉይ ናይ ከይዲ ምሕቃቕ ምግቢ፣ ናይ ቆርበት ፀገም፣ ምርጋፍ ጨጉሪ፣ ድኻም ናይ ልቢ፣ ኩሊትን ፀገማትን ካብቶም ብዙሓት እቶም ውሑዳት እዮም። እቲ ዘሕዝን ነገር ግን ልዕሊ 90% ዝኸውን ሰብ ማይ ብጌጋ እዩ ዝሰቲ። በዚ ምኽንያት ድማ ከይሓሰቦ ሰውነቱ ይጉዳእ። ስለዚ እቲ ትኽክለኛ ናይ ማይ ኣሰታትያ መንገዲ ክትፈልጡ እንተደሊኹም ሓቢርኩም ንጽንሑ። ማይ ንሰውነትና ኣዝዩ ኣድላይ ነገር እዩ። ብዘይካ ማይ እቶም ካብ ዝተፈላለዩ ምግብታት እንረኽቦም ንጥረ ነገራት ብዝግባእ ክንጥቀመሎም ኣይንኽእልን። ማይ ዋላ እኳ ኣዝዩ ኣድላይ እንተኾነ ኣብ ዝደለናዮ ኣብ ዝኾነ ይኹን ሰዓት ክንሰቲ ኣለና ማለት ግን ኣይኮነን። ኣብዛ ቪድዮ ድማ ማይ ብጌጋ ትሰትዩ ምህላውኩም ዘርዩ 4 ምልክታት ክቕርበልኩም እየ። ምስኡ ድማ እቲ ትኽክለኛ ኣጠቓቕማ ማይ ከመይ ከም ዝኾነ ክሕብረኩም እየ። ስለዚ ነዛ ቪድዮ ክሳብ መወዳእታ እንተሪእኹምዋ ግልፂ ዝኾነ ኣጠቓቕማ ማይ ዘርኢ ሓበሬታ ክትረኽቡ ትኽእሉ ኢኹም። እቲ ናይ መጀመርታ ቅድምን ድሕርን ምግቢ ምስታይ። ምግቢ ምስ በልዓኹም ሽዑ ንሽዑ ብርጭቆ ጭልጥ ኣቢልኩም ምስታይ ኣዝዩ ዕጋሚ ነገር ክኸውን ይኽእል። ይኹን እምበር እዚ ኣብ ሰውነትኩም ጉድኣት ዘብፅሕ ጌጋ ልምዲ እዩ። ምግቢ ክንበልዕ እንከለና ጽቡቕ ምሕቓቕ ምግቢ ንኽህሉ ናይ ሰውነትና ናይ ሙቐት መጠን ይውስኽ እዩ። ምግቢ ምስ በልዓኹም ሽዑ ንሽዑ ማይ እንተሰቲኹም ግን ኣብ ከሽዓ ዘሎ ኣሲድ ይኹን ካልኦት ኢንዛይማት ይዝለሉ እዮም። እዚ ድማ ምግቢ ብኣግባቡ ንከይሓቅቕ ዕንቅፋት እዩ ዝኸውን። እዚ ዝተበልዐ ምግቢ እውን ብኣግባቡ ሓቂቑ እቲ ዝድለ ረብሓ ኣይህብን። ስለዚ ምግቢ ብልዕ ምስ ኣበልኩም ኣብ ክንዲ ማይ ምስታይ ኣፍኩም ሽዑ ንሽዑ ምጉዝጓዝ ተመራፂ እዩ። ካልኣይ ትሰትዮ ማይ ብሓደ ግዜ ኣብ ሓንቲ ትንፋስ ጭልጥ ኣቢልካ ምስታይ። ኣብዚ ችኮላ ዝተመልኦ ናይ ሎሚ ኣነባብራ ግዜ ሰባት ብዘይ ሙሉእ ኣቓልቦኦም እዮም ማይ ዝሰትዩ። ቀሊል ነገር ክመስለና ይኽእል እዩ። ይኹን እምበር እቲ ማይ ናብ ሰውነትኩም ዝኣትወሉ መንገዲ ኣብ ጥዕናና ዓብዪ ኣፈላላይ እዩ ዝፈጥር። ማይ ብፍጥነት ወይ ኣብ ሓንቲ ትንፋስ ጭልጥ ኣቢልኩም እንተሰቲኹም ሰውነትኩም ኣይቕበሎን። ብተወሳኺ ከሽዕና ብተፈጥሮ ኣሲዳዊ፣ በቲ ካሊእ ገፁ ድማ ኣብ ኣፍና ዝርከብ እንትፍታፍ ብተፈጥሮ ቤዛዊ እዩ። ስሩሑ ድማ ኣብቲ ኣብ ከሽዕ ዘሎ ኣሲድ ንኸመጣጥን ምግባር እዩ። ብሓደ ግዜ ብዙሕ ዝመጠኑ ማይ ክንሰቲ እንተለና ብጣዕሚ ውሑድ እንትፍታፍ እዩ ምስቲ ማይ ዝሕወስ። በዚ ምኽንያት ድማ እቲ ኣብ ከሽዕ ዘሎ ስፍራ ኣሲዳዊ ኮይኑ ይተርፍ። እዚ ድማ ምግቢ ብኣግባቡ ከይሓቅቕ መንፋሕቲ ከጋጥምን ጋዝ ክፈጥርን ምኽንያት ይኸውን። ክብደት ንምውሳኽ እውን ምኽንያት ይኸውን። ምኽንያቱ ድማ ጨጎራ ነቶም ኣድለይቲ ዝተባሃሉ ንጥረ ነገራት ብኣግባቡ ንምምጥጣንን እቶም ዘየድልዩ ነገራት ንምውጋድን ይጽገም እዩ። ሳልሳይ ኣዝዩ ዝዘሓለ ማይ ምስታይ። ካብ ስራሕ ወይ ካብ ቢሮ ምልስ ምስ በልኹም ኣብ ፍሪጅ ዝተቐመጠ ኣዝዩ ዝዘሓለ ማይ ትሰትዩ ዶ? መልስኹም እወ እንተኾይኑ እዚ ነገር እዚ ደው እንተበልኩም እዩ ዝሓይሽ። ኣዝዩ ዝዘሓለ ማይ ናይ ጎረሮ ቁስለት የምፅእ ጥራሕ ዘይኮነስ ብዙሓት ጉድኣታት እውን እዩ ዘለዎ። ብመጀመርታ ኣዝዩ ዝዘሓለ ማይ ሰራውር ደም እዩ ዝዓብስ። ብኡ ኣቢሉ ድማ ምሕቓቕ ምግቢ የደናጉይ። ኣዝዩ ዝሑል ማይ ካብዚ ወፃኢ ኣብ ዝተመገብናዮ ምግቢ ዘሎ ስብሒ ንኽደርቕ እዩ ዝገብር። እዚ ድማ ሰውነትኩም ዘየድሊ ስብሒ ንኸይሰባበር እዩ ዝጽገም። ካሊእ ኣዝዩ ዝዘሓለ ማይ ብምስታይ ዘለዎ ጎናዊ ሳዕቤን ናይ መገጣጥምቲ ቃንዛ እዩ። መጽናዕትታት ከም ዝሕብርዎ ድማ ዝሑል ማይ ናይ ልቢ ውቅዒት ከም ዝቕንስ ተፈሊጡ እዩ። ኣብዚ ልብ ዝበለ ማይ ተመራፂ እዩ። ዝሑል ማይ ክትሰትዩ እንተደሊኹም እውን ኣብ ባህላዊ ዕትሮ ዝተዓቆበ ማይ ዝሓሸ እዩ። ዕትሮ ተፈጥሮኣዊ ማይ መዝሐሊ ጥራሕ ዘይኮነስ እቶም ዘየድልዩ ነገራት ብምውጋድ ናይ ማይ ፒኤች መጠን ንኸመጣጥን እውን ይሕግዝ እዩ። ራብዓይ ኣዝዩ ብዙሕ ማይ ምስታይ። ሓደ ሰባት ማይ ምስታይ ንጥዕና ጽቡቕ እዩ ስለ ዝሰምዑ ጥራሕ ሙሉእ መዓልቲ ልዕሊ ዓቐን ማይ ክሰትዩ ዝውዕሉ ኣለዉ እዮም። ብርግጽ ኣብ ሰውነትና ስሩዕ ምምጥጣን ማይ ኣድላይን ጠቓምን እዩ። ዝኾነ ነገር ልዕሊ ዓቐን ክኸውን እንተሎ ግን ሕማቕ እዩ። እዚ ድማ ንማይ እውን ይሓውስ እዩ። ልዕሊ ዓቐን ማይ ምስታይ እቶም ኤሌክትሮላይትን ጨውን ልዕሊ ዓቐን ክዝለሉ እዩ ዝገብር። ካብ ናይ ሶድየም ስራሕቲ ሓደ ድማ ኣብ ውሽጢ ደገ ዋህዮ ፈሰስቲ ንከመጣጥን ምግባር እዩ። ልዕሊ ዓቐን ማይ ምስታይ ድማ ዘይምምጥጣን የምጽእ። ፈሰስቲ ካብ ደም ናብ ዋህዮታት ንኽንቀሳቐሱ ይገብር እሞ ይሓብጥ። ብፍላይ ናይ ሓንጎል ዋህዮታት ኣዝዩ ሓደገኛ እዩ። ዋሕዲ ማይ ኣብ ሰውነትና ምህላው ዘርኡ ምልክታት ድማ ብጫ ዝሕብሮ ሽንቲ ምህላው፣
أزيو درق قربت درق كنفر قلبت من أسن تولو متنفاسن يتقسو حازي دما ماي معازن كندين زاكل بمنتين كنستي كم زلنا نري نايزام سمعيت انت سمعكم ماي ستيو كل جزي كرسع زي بلو دما نقوهو كاب مدقاسو مستلعلكم ماي مستايو انت فتافنا خنا جيرو أب كشع زركب أسيد كم زمتاتن ريناينا ناي نقوهو انت فتاف دما اتزبالت سن بغعنيو سلازي نقوهو قدمي سنوكم محزابكم ماي ستيو ماي أمانغو مجبتاتن أمبار مس مجبي كوسد يبلون دحر مجبي أنت نعسى دحر حادة ساعات قدم المجبي دما أنت نعسى قدمي 4 دقيقة أقدم 5 كنداي زأكل يناخ ماي كنست زلنا حادة ساب معالتو كنداي زأكل ماي كست كان زلوا ببزحات نجارات يزلوا كنت قامون زلنا ناي ماي متن ناي سبنت عينت كبدات أكلاو نتفتات كونتات أير يدرخيو سوونتنا كاب استفالالو نجارات ماي يركبيو نابنت كاب انبلعون فرامرتاتن أحملتن سلازي حادة ساب زتوسنا متن ماي كابزي كساب ازي كستا ألو إلخا مغمات فتحاوي كخونا يخلل ماي بتون قدم كبل زدغسنا يوم من قدتات نستاجم رمو سوونتكم بزهوكم ملاش مسارت غيرهم مستاخم قدصلو بحافشا جن كاب كلتنا تحمشتك كساب 3 لتر أب معلتي نستاي صبغيو أمبارنا يوتيوب channel تخاتلتلته بزعوا ما يسرح وزي مثل انت فتهم لايك قبروا إذا فيديو زي يتعمو يلهم تحاسبوا سبتها لدما شير قبروا أبزي فيديو زي زلكم حساب كفلت سلازدلي حسابكم أو كومنت سيكشن تحفوا لي نزي channel حدش تزوونكم دما سبسكرايب بمقور بيتساب يكونوا